ኣነ እንታይ ክገብር እየ? ልክዕ እዚ ንደቀይ ድምነየሎም፣ ነቶም ኣብ ካልእ ደለዉ፣ ጽባሕ ንግሆ ኣነ ምስ ዓበኹ ሓኻይመይ፣ ኣለይተይ፣ ዓዲ ደመሓድሩ ህያብ ክትከውን እያ ድብላ ን10 ኪሎ ሜተር ክጎየ ንበይነይ። 10 ሜተር ክጎየ፣ 10 ኪሎ ሜተር ክጎየ። እዚ ድማ ዕላምኡ ነቲ ፋንድሬዝ ድገብሮ ነቶም 100 ካብ 100 ኤቭሪቲንግ፣ and ኣብ ርእሲኡ ኸዓ ናተይ ናይ ክሪስማስ ንገዛእ ርእሰይ ክጥቀመሉ ዝደሊ ንዓይ ዘድልየኒ ዝነበረ ናተይ እዩ ድብሎ ህያብ ክህብ እየ። And ነፍሲ ወከፍ ሰብ ኣነ ስጋዕ ሕጂ ዓመት ሙሉእ ብዘይ ዝኾነ ዕቃበታት ቴሌፎን ድድውል ሰብ ቴሌፎን ድውል፣ ሕቶ ዘለዎ ሰብ ይሓትት፣ ብደይ ዝኾነ ዕቃበታት ከገልግል ጥራሕ ስለ ዝጸናሕኩ ንድኾነ ሰብ ድኾነ ነገር ሓቲተ ይፈልጥን እየ። እንተ ደኣ ኣነ ድገብሮ ነገር ንዓኹም ህያብ ወይ ድኾነ ሓገዝ ኮይኑ ረኺብኩሞ፣ ካብ ሓደ ሰብ 1 ፓውንድ እየ ዝደሊ። ሓደ ሰብ 1 ፓውንድ። ልዕሊ 30,000 ድኸውን፣ 40,000 ድኸውን ሰብ ኣብዚ ፈለው ይገብሮ፣ ከባቢ 70,000 ኩሉ ሙሉ ኣብ ዩቲዩብን ፌስቡክን። 10,000 ዶላር እየ ዝደሊ ዘለኹ። 10,000 ፓውንድ ኣብዘን ድመጻ ዘለዋ ኣብ መንጎ እዛ ሰንበት እዚኣን ትመጽእ ዘላ ሰንበትን 10 ኪሎ ሜተር ክጎየ። እዘን ገንዘብ እዚአን ብሙሉአን ከዓኒ በቲ ዝግበር ዘሎ ምሕደራ ምስ ECC ኮላቦሬት ብምግባር ነቶም ህፃናት ኣብ ሊብያ ዘለዉ ክኾኑ ይኽእሉ እዮም። ናተይ ጠመተ ህፃናት፣ ካልኦት ስደተኛታት፣ ካልኦት ዝፈቕድሎም ኣለዉ፣ ይሕግዝዎም ኣለዉ። ናተይ ጠመተ ኣብ መጻኢት ኤርትራ ኣብቶም ህፃናት እያ። ኣነ ብስም እዞም ህፃናት 10 ኪሎ ሜትር ክጎየ፣ 10,000 ፓውንድ እንተ ደኣ በፂሓ፣ for every 10,000 pounds 10 ኪሎ ሜትር ክጎየ። እንድሕር ኣብ ሓደ መዓልቲ በፂሓ፣ the next day ከዓ ክጎየ። ብርግፅ ኣብ ብርከይ ንእሽተይ ሽግር ኣጋጢሙኒ ኣሎ ድሕሪ ኩዕሶ፣ ግን whatever it takes፣ እንተ ደኣ ኣብዚ ትርእዩ ዘለኹም ሰባት ሓጋዚ ኮይኑ ረኺብኩሞ፣ ሊንክ ክገብረልኩም እየ። ፕሊስ፣ እታ ትኽእልዋ፣ 1 ፓውንድ ክትከውን ትኽእል እያ፣ 5 ፓውንድ ክትከውን ትኽእል እያ፣ ካብኡ ንላዕሊ ከዓ ኣይሓተኩምን እየ። ናይ ነፍሲ ወከፍኩም ምህሉል ግን፣ ከምቲ ንብሎ ዝነበርና፣ ናይ ነፍሲ ወከፍኩም 1 ፓውንድ makes no difference። ናይ ሓደ ሰብ 1 ፓውንድ ዋላ ሓደ ፍልልይ የብላን። ናይ ኩላትኩም ብሙሉእ እንተጠርኒፈን ግን ክንደይ ነገር ናይ ክንደይ ሰብ ህይወት ክቕይራ ይኽእላ። ኣነ ብደይ ዝኾነ ዕቃበታት ግዜይን ፍልጠተይን ክእሎ እየ ድብሎ ነገርን ክህብ ጸኒሐ። ንዓይ ክትህብኒ ትኽእሉ ንክሪስማስ እንድሕር ሃልዩ 1 ፓውንድ ሃቡኒ። 1 ፓውንድ ነፍሲ ወከፍ 100 ካብ 100 ከዓኒ ንህፃናት ክትከይድ ትኽእል። እቲ ሕብረተሰብ ድደልዮ ክዝትየሉ ዝደሊ ክጥቀመሉ ድኽእል ኣርእስቲ። So ሊንክ ክገብረልኩም እየ፣ ኣብ ፌስቡክ መፂኦም ክነግረኩም እየ። ሓደራ 1 ፓውንድ each and every one of you እንተ ደኣ ሰዲድኩም፣ እዚ ህፃን እዚ ሓንቲ፣ ክብረኣብ እስኪ ንገረኒ፣ 1 ፓውንድ ንሓደ ህፃን ኣብ ሬፊጂ ካምፕ ዘሎ እንታይ ክትገብረሉ ትኽእል? 1 ፓውንድ ንሓደ ህፃን ብዘይ ቀልዓለም 1 ፓውንድ ክንደይ እያ ትኾን ዘላ? 2 ዶላር እንድዮም። 1.5 ዶላር። 1.5 ዶላር። ሰሙን ክትምቅልቦ ትኽእል እያ። በቲ ሕሳብ፣ በዚ ሕጂ ዝወሃብ ክስታይ እንተ ደኣ ርኢኻዮ፣ በቲ ብUNHCR ዝወሃቦም መቑነን ንሓደ ሰብ 8 ዶላር እያ መቑነኖም። ስለዚ ናይ ሰሙን ቀለቡ እያ። ያ። What is 1 pound for you? I'm sorry. It's, ኣነ ብረፊጂ ካምፕ እየ ሓሊፈ ንባዕለይ። And then I've seen, ኣነ ኣብዚ ሰዓት እዚስ፣ 1 ፓውንድ ንሓደ ህፃን ንሰሙን፣ ናይ ሓደ ህፃን ህይወት ብ1 ፓውንድ ንሰሙን ክትገዝእ ማለት፣ I don't know, man. It's, Yeah. ሊንክ ክገብረልኩም እየ ኣብዚ፣ ፕሊዝ። ንሓደ ህፃን ንሓደ ሰሙን ህይወት ግዝእሉ። ኣነ፣ ንሓደ ህፃን እንድሕር 100 ቅርሺ ሂበ፣ 100 ሰሙን እንድሕር ድገዝኣሉ ኮይነስ፣ ነቲ ኩሉ ድህብ፣ ኩሉ ድኽእል፣ ኩሉ ዘኽእል ኣምላኽ፣ I don't know, man። ህፃናትና ፅባሕ ንግሆ፣ ኣነ ስደተኛ እየ ነይረ። ልክዕ ከምዞም ህፃናት ዘለዉ። ዕድል ረኺበ ብጸጋ ኣምላኽ መከራ፣ ፈተና፣ ገድሊ፣ ባሕሪ፣ ሳህራ ወፅየ፣ ንሕብረተሰበይ ንእሽተይ ከምዚኣ እንድሕር ክኸውን ዝኽእል ኮይነስ፣ እዞም ገና ብሕጂ ድምሃሩ፣ ብሕጂ ዝበጽሑ ሰባት ከምኡ ዕድል እንድሕር ተዋሂብዎም እንታይ ክኾኑ ይኽእሉ ንህዝብና? Yeah. So I'm just creating እቲ page and ምስ ክብረኣብ ድሕሪ ፍርቂ ሰዓት እንደገና ክንራኸብ ኢና። I'm sorry, this is ናይ ብሓቂ ድቃስ ዝኸልኣኒ ነገር እዩ። ናተይ 1 ፓውንድ ንሓደ ሰብ እንድሕር ሰሙን ክትምግቦ ትኽእል ኮይናሲ፣ it's hard to believe. It's extremely hard to believe. ልዕሊ እቲ መግቢ ከዓ ክነግረካ I'm sorry, ክብረኣብ፣ I didn't mean to finish it ብኸምዚ። No, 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 no. I mean, it is what it is. ኣይኮነን እቲ ልቢ ከምቲ ዘለዎ እዩ። ግን ሓንቲ ኣብ ልዕሊኣ ክውስኸልካ፣ እታ ልዕሊ እቲ መግቢ ኣያታት ኣለውኒ፣ ኣሕዋት ኣለውኒ፣ ህዝቢ ኣለኒ፣ መጻኢ ኣለኒ። ከዓ እዚ ከዓ ብገንዘብ ክትመን ኣይከኣልን። እዚ እሞ ኣብ ቁፅሪ ነእትዎን ኢና ዘለና። እታ 1 ዶላር ተምፅኣ እየ ዝብል ዘለኹ። 1 ዶላር ነቲ መግቢ ጥራይ ዘይኮነት ተምፅእ ዘላ፣ ብፍላይ ብኤርትራውያን ኣሕዋትና ክንክኸውን ዘሎ። እታ ሽም ናይ Eritrean Community Connections ዘበለና እውን ካብኡ ተበጊሳ እያ። ስለምንታይ እዩ? ልዕሊ እቲ መግቢ፣ ልዕሊ እቲ ዝኸይድ ዘሎ ገንዘብሲ፣ እቲ ዝእሰር ዘሎ ምትእስሳርን ሕውነትን ኣያ ኣለውኒ፣ ኣያታት ኣለውኒ፣ ንዓይ ዝሓልዩለይ ኣለውኒ ኢሉ ዝሓስብ ቆልዓ ምህላው ኣብቲ ረፊጂ ካምፕን እዚ ብገንዘብ ክትመን ኣይክእልኒ። እዚኣ ኢለ ክዓፅዋ። ግን ኣምላኽ ይባርኽካ ስለቲ ተበግሶኻ። I'm your cheerleader there. Thank you, brother. I really celebrate you.